መጀመርታ ቅዱስ እግዚኣብሔር ኣምላኽና ከምዚ ዓይነት ህይወት፣ ከምዚ ዓይነት ጸጋ ክበና ኣብ ስደትና፣ ቀሊል ነገር ኣይኮነን። ምክንያቱ ዮሴፍ ኣሕዋቱ ምሸጥዎ ናብ ግብፂ፣ ኣሕዋቱ ናብ ግብፂ ምሸጥዎ፣ ኣዝዩ ዘሰቅቕ ነገር ነይሩ። እሳቶም ክሸጥዎ ከለዉ ናብ ኣቦኡ ኣዝዩ ከቢድ ነገር ሓዘን ነይሩ። ኣብ ልዕሊ ኣቦኡ ከቢድ ዝኾነ ሓዘን ነይሩ ኣብ ልዕሊ ኣቦኡ። ግን እስራኤላውያን ብጥሜት ናብ ግብፂ ምስ ተሰዱ ድማ ዮሴፍ እንታይ ኮይንዎም እዩ? ንኣሕዋቱ ረድኤት ኮይንዎም እዩ። ሓዎም ኣብኡ ኣብቲ ቤት ፈርዖን ተሸይሙ ስለ ዝጸንሖም ሓዎም እሳቶም ዝኾነ ነገር ክረኽቡ፣ ዝደልይዎ ነገር ክረኽቡ እግዚኣብሔር ብጸግኡ ደጊፎም እዩ። ንሕና ድማ ኣብ ስደትና ከም ዝመሰሉ ኣሕዋትና ብፍልጠት ዝዓጠቑ፣ ብዕላማ ዝጓዓዙ፣ ምክንያቱ ኣብ ዓድና ብዛዕባ ሕክምና ክዛረብ ከለኻ ብዛዕባ ሕልና ኢኻ ትዛረብ። ኣብ ዓድና ብዛዕባ ሕክምና ተተዛሪብካ ብዛዕባ ሕልና ኢኻ ትዛረብ። ሓኪም ተተባሂሉ መጀመርታ ዘቐድሞ ነቲ ሕሙም እንታይ እዩ? ገጹ እዩ ዘቐድሞ ማለት እዩ። ድንጋጸ እዩ ዘቕርብ መጀመርታ ቅድሚ ምሕካሙ። ብዛዕባ ሕማሙ እዩ ዝድንግጸሉ። ኣብዚ ዓዲ ኸዓ ሰብ ተሓይሙ ኸዓ ከመይ ጌርካ ገንዘብ ትረክብ ኢኻ ትዛረብ መጀመርታ። ካብቲ ዝሓመመ ሰብ ከመይ ጌርካ ገንዘብ ትረክብ? ንሳቶም ድማ እግዚኣብሔር ኣምላኽ ዝሃቦም ጸጋ ተጠቂሞም ኣብ ዝተፈላለየ ቦታ የሕዋትና ሕክምና ከፊቶም ንህዝቢ የገልግሉ ኣለዉ። ንሕና ድማ ተጠቀምቲ ኮይና በቲ ዝግባኣና ነገር ክንሕከም፣ ካብ ሕማቕ በቲ ዝወሃበና መድሃኒት፣ ኣብ ካልእ ነገር ዝወሃበና ነገር ብዙሕ ነገር ስለ ዘሎ፣ ብፍላይ ድማ ኣዴታት ብዙሕ ነገር ርኢና ኢና። ኣነ ብዙሕ ኣብዚ ገዛ እዚ ልዕሊ ግዜ ሰለስተ ግዜ ኣብዚ ኢስት ኣፍሪቃ ዝበሃል ሕክምና ንሳልሳይ ግዜ እየ ዝመጽእ ዘለኹ። ኣብ ሰለስተ ቦታታት ርእየ ኣለኹ። ህዝቢ ኣበይ ኣሎ? እቲ ህዝቢ ናትና ሰብ ኣበይ ይነብር ኢሎም እዮም ንሳቶም ነዚ ዝገብሩ ዘለዉ እሞ እግዚኣብሔር ኣምላኽ ወፊሮም ብሰላም እተው። ሓፈሻዊ ብዛዕባ ኢስት ኣፍሪቃ ክዛረብ ከለኹስ ብጣዕሚ እየ ተሓጒስና። ገዛና መፂኦም ወረቐት ምስ ሃቡና ጥራሕ ምሽ ኣብዚ ኸይሊ ምስ መፃና ኣብ ቅድም ተሓጒስና ማለት ብጣዕሚ ናህና ምዃኑ። ኣነ ኸዓ ኤርትራዊት ምዃነይ ብጣዕሚ እየ ዝኮርዕ። ምኽንያቱ ኣብዚ ኸድና ኸይድና ባህልና ኣይንገድፍና። ካብ ኩሉ ዘሐጉሰካ ኸዓ ብቋንቋኡ ምዝራብ ጨኒቕዎ ሰብ ሕማሙ ክገልጽ ተሸጊሩ ዝነበረ፣ ዓቢ መፍትሒ እዚ፣ ዓቢ ሓገዝ እዩ ናይ ብሓቂ። ነዚ ኩሉ ህዝቢ ብነፃ መዓልቲ ጌርኩም፣ እዚ ኩሉ ኣዘጋጂኹም ከዓ ንስኻትኩም ከዓ ብጣዕሚ የመስግነኩም። ኤርትራዊ ባህሊ ብጣዕሚ ኣብዚ ከድናዮ ምሳና ዝስዕብ ምዃኑ ብጣዕሚ እየ ዝሕጎስ፣ ብጣዕሚ እዩ ደስ ዝብለኒ። መሊሱ ማዕብል፣ መሊሱ ከዓ የዕበየልና። ኩሉ ማለት እዚ ኩሉ ንዓና ዘድልየና ነገር ኣብ ካልእ ከም ዘይንኸይድ፣ እቲ ኩሉ ዘድልየና ነገር ኣማሊኦም፣ ንሕና ከዓ ኣብቲ ናህና ንብሎ፣ ኣብ ሰብና፣ ኣብ ገዛና፣ ሕክምናና ማለት እዩ፣ እዚ ኩሉ ንዓና ኩሉ ነገር እዩ። ስለዚ ንሕና ከዓ ኩሉ ኣብ ዘሎ ኤርትራዊ ከዓ ኣብዚ ናቱ መፂኡ ክሕከም፣ ናቱ መፂኡ ብቋንቋ ተረዳዲኡ ድላዩ ክገልፅ፣ ድላዩ ሕክምና ክረክብ ከዓ ይምነ። ኩላና መፂና፣ ኩሉ ሰብ ማለት እዩ። ኣብ ገዝኡ ክመፅእ፣ ገዛና ንበሎ ከም ብሓፂሩ። እወ፣ ኣነስ ብጣዕሚ ናይ ብሓቂ ተሓጒሰ፣ ደስ ኢሉኒ። ኤርትራዊት ምዃነይ ከዓ ብጣዕሚ ተሓቢነ። ምኽንያቱ እዚ ዕድል እዚ ሲ ማንም ሰብ ዝረኽቦ ኣይኮነን። ነዚ ክትረክብ ከዓ ክንደይ ሰልዲ ኢኻ ተጥፍእ። ነዞም ሞያውና ብጣዕሚ የመስግኖም። ናይ ብሓቂ ምስጋናይ ወሰን የብሉ። የቐንየለይ ጥራይ ክብሎም እየ ዝደሊ። ነበርቲ ናይ ካምፓላ ከዓኒ ኣነ ናይ ብሓቂ እዚ ዕድል እዚ ሲ ከምልጦም የብሉን። ምኽንያቱ ንረኽቦ ኣብ ናይዚ ዓዲ ሕክምናስ ብዙሕ ኢና። ሓደ ዘይተደልየ ሕክምናታት ብዙሕ ተመሳሰልቲ ዝኾኑ ብዙሕ ዓይነት መድሃኒት እዮም ዝህቡኻ። ኣብዚ ግን ብቋንቋኻ ዝርዳእካ፣ ሓሳብካ ድላይካ ክትገልጸሉ ትኽእል ብምርካብሲ ብጣዕሚ ደስ ዝብለኒ። ዝኾነ ኤርትራዊ ዋላ ካልእ እውን ኣብዚ ሕክምና እዚ ክጥቀም ከዓ በዚ ኣጋጣሚ እዚ ማዕዳይ ምኽርን የመሓላልፈሉ። የቐንየለይ። ኣፍሪቃ ርሑቕ እዩ ነይሩ። ንሕና ካብዚ ኸድና ሕክምና ንገብር ነይርና። ኣነ ብነብሰይ ኣበይ ኣሎ ሕክምና ናይ ሓበሻ፣ ኣነ ብቋንቋይ ዝረዳድኦም፣ ባዕለይ ሕማመይ ዝነግሮም ንገሩለይ ከየልኩ ኢለ ብምኻደይ ክመላለሶም ጸኒሐ። ኣብዚኣ መጺኦም ምስ በሉኒ ኸዓ ብጣዕሚ ሓፍ ኢለ ተሓጒሰ እየ መጺአ ሕጂ። ሕጂ ኸዓ ኣምላኽ ባርኮም፣ ዓድናን ማሕደርናን ባሪኹ ኸዓ ኣምላኽ ከዓኒ ዝተባረኸ ሕክምና ገይሩ ክበና፣ ተኣኻኺብና ዓድና ንኣትወሉ ንምለሰሉ ግበረና።